ሰላም፣ ከመይ ጸኒሕኩም ክቡራት ተኸታተልቲ ናይዛ ቻነል? ቅዲ ሙዚቃ ሂፕ ሆፕ። ሂፕ ሆፕ ዝበሃል ቅዲ ሙዚቃ ኣብዚ እዋን ልቢ ብዙሓት ሰማዕቲ ዝመለኸ ስነ ጥበባዊ ዕዮ እዩ። እዚ ዓይነት ሙዚቃ እዚ ኣብ መጀመርያ 1970ታት እዩ ኣብ ጎደናታት ከተማ ኒውዮርክ ክጽወት ጀሚሩ። ካብዚ ጎደናታት እዚ ነቒሉ ድማ ቀስ ብቐስ ተፈታውነቱ ኣብ መላእ ዓለም ኣህጉራዊ ጽልዋ እናሓዘ መጺኡ። ቅዲ ሙዚቃ ራፕ ካብ መጀመሪኡ ሓያል ኣድናቖትን ተሰማዕነትን ክረክብ ግዜ ኣይወሰደሉን። እዚ ሙዚቃ ናብዚ ሕጂ ዘለዎ ደረጃ ክበጽሕ ይኽእል ኢሉ ዝሓሰበ ዋላ ሓደ ኣይነበረን። ምኽንያቱ ኣብ ጎደናታት ኒውዮርክ ጥራይ ተሓጺሩ ዝተርፍ እዩ ዝመስል ዝነበረ። እቲ ሽዑ ሓድሽ ኮይኑ ዝተቐልቀለ ሙዚቃዊ ቅዲ ካብ ጎደናታት ናይዛ ከተማ ሓሊፉ ንቐልቢ ብዙሓት ሰማዕቲ ሙዚቃ ክማርኽ እውን ክኢሉ እዩ። ስለ ዝኾነ እምበኣር እዩ ሎሚ ኣህጉራዊ ተጠላብነቱን ተፈታውነቱን ሰማይ ክዓርግ ዝኸኣለ። ሰማዕትን ኣፍቀርትን ናይዚ ቅዲ ሙዚቃ ድማ ወግሐ ጸብሐ ቁጽሮም እናዛየደ ክመጽእ ጸኒሑ ኣሎ። ንቅዲ ሙዚቃ ሂፕ ሆፕ ብልክዕ መን ከም ዝጀመሮ ኣካታዒ ኣርእስቲ እዩ። የግዳስ ኣብ ከተማ ኒውዮርክ ኣብቲ ሽዑ እዋን ግኑን ዝነበረ ዲጄ ኮል ሄሪክ ከም ቀንዲ ጀማሪ ናይዚ ቅዲ ሙዚቃ ምዃኑ እዩ ዝፍለጥ። እዚ ግና ከም ኣብነት ንምጥቃስ ዘኽእል ደኣ እምበር፣ ቅድሚኡ ብዙሓት ጸለምቲ ይጻወትዎ ከም ዝነበረ ክርስዕ ኣይግብኦን። ብተወሳኺ፣ መዛግብቲ ታሪኽ ሙዚቃ ከም ዝሕብርዎ እውን፣ ሂፕ ሆፕ ኣብ ሃገራት ምዕራብ ኣፍሪቃ ዝጽወት ዝነበረ ግኑን ዓይነት ሙዚቃ ምንባሩ ይሕበር። እዞም ኣብ ምዕራብ ኣፍሪቃ ዝጻወትዎ ዝነበሩ ቅዲ ግና ፈጣን ውቅዒት ከበሮን ህርመትን ዝነበሮ እዩ። ስለዚ ኣብ ሃገራት ምዕራብ ኣፍሪቃ እውን ኣቐዲሙ ቦታ ዝሓዘ ከም ዝነበረ ዘድፍር ይመስል። ኣብ ግዜ ንግዲ ገላዩ ናብ ሕርሻ ኣሜሪካ እተወስዱ ኣፍሪቃውያን መብዛሕትኦም ካብ ምዕራብ ሰሃራ ብምንባሮም ነቲ ባህሊ ሙዚቃ ሒዞሞ ክሰግሩ ግድን ነበረ። ስለዚ ተገዲዶም ኣብ ሕርሻ ኣብ ዝሰርሕሉ ዝነበሩ እዋን ይጥቀምሉ ከም ዝነበሩ እዩ ዝፍለጥ። ግደ ሓቂ፣ ሂፕ ሆፕ ኣፍሪቃዊ ባህሊ ወይ ቅዲ ሙዚቃ ምዃኑ እዮም ብዙሓት ክኢላታት ናይዚ ዓውዲ ዝሰማምዑ። እዚ ቅዲ ሙዚቃ ኣፍሪቃውያን ኣሜሪካውያን ነቲ ዘሕልፍዎ ዝነበሩ ጽንኩር መነባብሮን ህይወትን ንመሰሎም ዘጉልሕ ዓይነት ሙዚቃ ምዃኑ ድማ ክሳብ ለይተ ሎሚ ይዝረበሉ። በዚ ምኽንያት ሂፕ ሆፕ ናይ ጸለምቲ ኣሜሪካውያን መለለይ ቅዲ ሙዚቃ ኮይኑ ንረኽቦ። ሂፕ ሆፕ ፖለቲካዊ ሓዘል ትሕዝቶ ዘካተተ ደርፊ ኮይኑ፣ ኣብ ውሽጡ ብዙሕ መልእኽትታት ዘለዎን ንመሰል ኣህዛብ ጸለምቲ ዝጣበቕን ውቅዒት ሙዚቃ እዩ። ኣብ ነግሕታት እቲ ደርፊ ዝዝውተሩ ዝነበሩ ቃላት ከኣ ንጸላኢ ንምቕታል ዝዓለሙ ዕጥቂ ሓሳባት ዘይኮኑስ፣ ሰባት ብዛዕባ ህላወ ክብርታቶም ንክሓስቡ ዝድርኹ እዮም ዝነበሩ። እዞም ደረፍቲ ናይዚ ዓይነት ሙዚቃ እዚ ኒገር ተባሂሎም ይጽውዑ። ናይዚ ትርጉም ከኣ ካብ ዓሌታውን ባርነታውን ኣተሓሳስባ እተበገሰ እዩ። ምስ ምምጻእ ቅዲ ሙዚቃ ሂፕ ሆፕ ግና ትርጉሙ ክቕይር ግድን ነበረ። ምኽንያቱ ንመሰል ጸለምቲ እተላዕለ መቓልሕ ህርመት ብምንባሩ። ኒጋ ዝብል ሳጓ ኸኣ ነቶም ደረፍቲ ናይዚ ሙዚቃ ክጣበቐሎም ግዜ ኣይወሰደን። እዚ ድማ ነቲ ኒጋ ዝብል ኣሕጽሮተ ቃል ንምውካል እዩ። ነዚ ደርፊ እዚ ኣብ ዝኾነ እዋን ኣብ ዝደርፍሉ ኣብ ውሽጢ እቲ ደርፊ ኒጋ ዝብል ቃል ክሰኹዑን ከዘውትሩን ልሙድ እዩ። ኒጋ ዝብል ትርጉም ከኣ ብንእሽትኡ ኣብ መፈጸምታ ንምብጻሕ ፍጹም ዘይሕለል ከም ማለት እትርጎም። ኒጋ ብፍላይ ኣብ ደርፍታት ቱፓክ ሻኩር ብብዝሒ እትደጋገም ቃል እውን እያ። በዛ ቃል ተደሪኾም መንፈሶም ዝሕደስን ሓቦ ዘጥረዩን ጸለምቲ ኣህዛብ ከኣ ቁጽሮም ውሑድ ኣይነበረን። ዲጄ ኮል ብጃዝን ፋንክ ዓይነት ህርመትን ተጠቒሙ ነቲ ቅዲ ሂፕ ሆፕ ኣበጊስዎ። እዚ ቅዲ ሙዚቃ ፈጣንን ብርቱዕን ውቅዒት ናይ ከበሮን ጃዝን እተወሃሃደሉ ህርመት እዩ። ብርግጽ ከኣ ቅልጡፍ ህርመት ከበሮን ግጥምን ዜማን ሓዊሱ እዩ ነዚ ሎሚ ሒዝዎ ዘሎ ቅድን መልክዕን ሙዚቃዊ ጸወታ ክሕዝ ክኢሉ። እዚ ዓይነት ቅድን ጸወታን ከኣ ነቲ በብግዜኡ ዝመጸ ምዕባለን ዕቤትን ሓያል ድፍኢት ከም ዝነበሮ ኣይርሳዕን። ሂፕ ሆፕ ሓደሽቲ ቅዲ ሳዕስዒታት እውን ክወጸሉ ክኢሉ እዩ። ገለ ካብቲ ግኑን ሳዕስዒት ከኣ ብሬክ ዳንሲንግ ተባሂሉ ዝፍለጥ እዩ። ፈለማ ዲጄ ኮል ነቶም ናቱ ሳዕሳዕቲ ናይዚ ቅዲ ሙዚቃ ቢ ቦይስ ብዝብል ቅጽል እዩ ሰምይዎም። ስለዚኡ ኸኣ ነዚ ቅዲ ሙዚቃ እዚ ድሕሪ ግዜ ብግጥሚ ከሰንዮ ዝጀመረ። ካብዚ ብምብጋስ ድማ ንሂፕ ሆፕ ግኑን ዝኾነ ዝና ንኸትርፍ ሓጊዙ እዩ። ካልኦት ቅድታት ሙዚቃ ዓለምና እናሃበቡ ኣብ ዝመጹሉ ግዜ ኸኣ ማዕረ ማዕሪኦም ክወዓዋዕን ክገንንን ግዜ ኣይወሰደሉን። ክሳብ ናይ ኤሌክትሮኒክ ሙዚቃ ነናቶም ኣፍቀርቲ ክሰልቡ እንከለዉ፣ እቲ ቅልጡፍ ዕቤት ዘርኣየ ቅዲ ራፕ እውን ማዕሪኦም ክስራዕ ኣይተጸገመን። እዚ ናይቲ እዋን ሓድሽ ሙዚቃዊ ጥበብ ዝያዳ ብዲጄ እዩ ዝምእዘን ዝነበረ። ዲጄ ከኣ ንእተቐድሐ ሙዚቃ ኣቀናቢሩ ብቐጥታ ዘጻውት መሳርሒ እዩ። ነዚ ድማ ሓድሽ ጥበብ ክውሰኸሉን ቀልቢ ሓደሽቲ ስነ ጥበባውያን ክማርኽን ክኢሉ እዩ። ተጻወትቲ ሂፕ ሆፕ ምስቲ ፈጣንን ብርቱዕን ውቅዒቱ ምስ ነዊሕን ቅልጡፍን ግጥሚ ኣላፊኖም ተኣምር ክሰርሑ ኣይተጸገሙን። ተጻወትቲ ናይዚ ቅዲ ሙዚቃ ውልቀ ሰባት ብኤምሲ ዝብል ስያሜ ይጽውዑ ምንባሮም እውን ይፍለጥ። ትርጉም ናይዚ ኸኣ ተቖጻጻሪ መጉልሒ ድምጺ ማለት ማይክ ኮንትሮለር ከም ዝኾነ ይፍለጥ። እዚ ዓይነት ሙዚቃ እዚ ኣብ መላእ ዓለም ተጠላብነቱ ላዕሊ ክስቀል ግዜ ወሰደሉን። እዚ ዝኾነሉ ምኽንያት ከኣ ናይ ዓበይቲ ፖለቲካውያን መራሕቲ ሓረግ ኣበሃህላታት ኣብ ግጥምታቶም እናሓወሱን እናሰኹዑን ነቶም ፍትሒ ስኢኖም ዝሳቐዩ ዝነበሩ ዜጋታት ፍናን ክህቡ ስለ ዝኸኣሉ እዩ። ኣብቲ ሽዑ እዋን ኣፍሪቃዊ ኣሜሪካዊ ራፐር መሓመድ ዓሊ ናይ ንጉስ ማርቲን ሉተር ብህሎታት ኣብ ግጥምታቱ ክሕውስ ስለ ዝኸኣለ ኣብ እዝኒ ሰማዕቲ ሓያል ጽልዋ ከሕድር ክኢሉ እዩ። እታ ብ1979 ብቐዳምነት ኣብ ካሴት እተሓትመት ደርፊ ናይ ራፕ ብፋት ባክ ባንድ እተቐርጸት "You Are My Candy Sweet" ትብል እያ ነይራ። ቀዳመይቲ ራፕ ደርፊ ግና እታ ብሱገር ሂል ጋንግ እተደርፈት "ራፐርስ ዲላይት" እትብል እምነ ኩርናዕ ናይዚ ቅዲ ምንባራ ይፍለጥ። እዛ ደርፊ ሰፊሕ ዝና እኳ ተረኸበት፣ እዚ ቅዲ ሙዚቃ እዚ ግና ድሕሪ ግዜ ከምቲ ዝድለ ክስጉም ኣይከኣለን። ምኽንያቱ ከምቶም ካልኦት ቅዲ ሙዚቃ ዓለምና ኣታዊ ዝሕፈሶ ስለ ዘይነበረ። እዚ ድምጻዊ ነታ ቀዳመይቲ ኣልበሙ ኣብ 1983 ምስ ዘርግሓ ግና ማሕፉዳ ናይዚ ቅዲ ዝጻወቱ በረኸት ከኻዕብት ክኢሉ እዩ። እቶት ናይቲ ኣብ መጀመርያ ዝዝርጋሕ ዝነበረ ደርፍታት ድማ ንመነባብሮ ናይቶም ኣብ ሻውላት ጽንኩር ህይወት ዘሕልፉ ዝነበሩ ዝውዕል ነበረ። ኣብ 1980ታት ኣብ ዓበይቲ ከተማታት ኣሜሪካ ዝረአ ዝነበረ ግሉል ህይወት ናይዞም ዜጋታት ብግጥምታት ናይዞም ደረፍቲ ኣህጉራዊ ቆላሕታ ክረክብ ኣኽኢሉ እዩ። ብሓፈሻ ጀመርቲ ዜማታትን ቅዲ ሙዚቃ ሂፕ ሆፕን ተስፋን ሓቦን ራእን ቆራጽነትን ዝሰነቑ ጸለምቲ ምንባሮም ዘካትዕ ኣይኮነን። ኣብ 1990ታት ግና ነዚ ቅዲ ሙዚቃ እዚ ሓያል ብድሆ ክገጥሞ ጀመረ። ብቐንዱ ግና ነቶም ኣብኡ ዝነጥፉ ሞያውያን። እዚ ዓይነት ቅዲ ናይ ጭፍራ ገበነኛታት እናተባህለ ብዛዕባኡ ዘየድሊ ናይ ሓሶት ወረ ክንዛሕ ጀመረ። ገለ ውልቀ ሰባት እውን ነቲ ቅዲ ሙዚቃ ሽፋን ተጠቒሞም፣ እቲ ጽንኩር ህይወት ነበርቲ ሻውላት ከም ናይ ባእስን ቅትለትን ገይሮም ከቕርብዎ ፈተኑ። ጋንጊስታ ራፕ እተባህለ ሓድሽ ናይ ጸዓዱ ቅዲ ካብቲ መሰረታዊ ራፕ ከይወጸ ክሰርሕሉ ብምጅማሮም ከኣ ተስፋ ጸለምቲ ባይታ ዘበጠ። ነቶም ልቢ ዓለም ዝሰለቡ ቀዳሞት ተጻወትቲ ናይዚ ቅዲ ብተንኮልን ጸቕጥን ስዒሮም ተሰማዕነቶም ጸብለል ክብል ጀመረ። እዞም ድሒሮም ጸዓዱ ዘምጽእዎ ጸወታ ሂፕ ሆፕ ንቕትለትን ዕግርግርን ዝዕድም እውን ኮነ። ኣብቲ ድሒሩ ኣብ ደረፍቲ ናይዚ ቅዲ ሙዚቃ ማለት ጸለምቲ ዝተፈጸመ ቅትለት ንጹር ክገብርዎ ክኢሎም እዮም። ንዓለም ሙሉእ ብቐንዱ ኸኣ ንሰማዒ ናይዚ ሙዚቃ ዘባህረረ ቅትለት ድማ ተፈጥረ። ድምጻውያን ቱፓክ ሻኩርን ቢግን ድማ ምጥቃሱ ይከኣል። ሞት ናይዞም ክልተ ጸለምቲ ከዋኽብቲ ድምጻውያን ዝፈጠሮ በሰላ ኸኣ ክሳብ ሎሚ ኣብ ልቢ ሰማዕቱ ኣቐንዛዊ ዝኽሪ ኮይኑ ይርከብ። ኣብ ቅትለት እዞም ድምጻውያን ድማ ቀንዲ ተሓተትቲ በዓል መን ምዃኖም ክሳብ ሕጂ ሕንቅል ሕንቅሊተይ ኮይኑ ካብ ዘሎ ምስጢር ዓለምና እዩ። በዚ ጥራይ ከይኣክል፣ ተጻወትቲ ናይዚ ብርቱዕን ፈጣንን ውቅዒት ቅዲ ሙዚቃ እዚ ሓያል ማሕለኻታትን ነቐፌታን ክዘንቦምን ክወርዶምን ድማ ከኣለ። ኣብ መጀመርያ 90ታት ኣብ ማያሚ ዝመደበሮም ሙዚቃ ባንድ ሂፕ ሆፕ ኣደዳ ናይዚ ሕሱም ነቐፌታን መግረፍቲ ቃላትን እውን ኮይኖም እዮም። ከም ሓደ ጽዩፍ ዓይነት ጸወታ ሙዚቃ ስለ ዝተወስደ ኸኣ ሕሉፍ ሓሊፎም ንተጻወቱ ናብ ቤት ፍርዲ ከም ዝቐርቡ ተገብረ። ነዚ ዓይነት ቅዲ በቲ ዘሕልፎ መልእኽቲ ግጥምታት ብምመያ ክሓልፍ ከም ዝግብኦ እውን ብዙሓት ክኸሱ ጀመሩ። በዚ ምኽንያት ከኣ ደገፍትን ተጻባእትን ናይዚ ቅዲ ሙዚቃ ብምዃን ህዝቢ ኣብ ክልተ ጉጅለታት ክገማማዕ እውን ተራእየ። እዚ ደኣ ይኹን እምበር፣ ቅዲ ሙዚቃ ራፕ ካብ 1989 ጀሚሩ ክሳብ ሎሚ እንተወሓደ ሓንቲ ደርፊ ግራሚ ኣዋርድ ካብ ምውሳድን ምዕዋትንሲ ተዓጊቱ ኣይፈልጥን። በዚ ይኹን በቲ፣ ሂፕ ሆፕ ኣብዚ ሕጂ እዋን እዚ ኩሉ ሽግራት በዲሁ ንሰማዕቱ ፍርያቱ ካብ ምቁዳስ ድሕር ኣይበለን። እዚ ብጸለምቲ ኣሜሪካውያን ፍቱውን ተሃራፍን ዓይነት ሙዚቃ ሎሚ ኣብ ኩሉ ኩርናዓት ዓለም ዳርጋ ዘይሰምዖ ሰብ የለን ክበሃል ይከኣል። ብዕላማ ንጸለምቲ ድምጻውያን ንምድቋስ ተባሂሉ ብጸዓዱ ደረፍትን ሰዓብትን ናይዚ ቅዲ ሙዚቃ ዝገጠሞም ሽግራት እልቢ የብሉን። ምኽንያቱ ኣፍሪቃዊ ሙዚቃዊ ባህልን መበቆልን ወይ ድማ ልምድን ኣተሓሳስባን ኣለዎ ኢሎም ስለ ዝሓስቡ ክጠፍእ ኣለዎ ዝብል ኣረኣእያ ከም ዝጸንሐ ይፍለጥ። ክሳብ ቀረባ ግዜ እዚ ናይ ጸለምቲ ሙዚቃዊ ባህሊ ንምውሓጡ ዕረ ኮይንዎም ዝጸንሑ ጸዓዱ ውሑዳት ኣይነበሩን። ብሓፈሻ ግና ከምዚ ንዕዘቦ ዘለና ዝና ሂፕ ሆፕ ኣብ ጫፍ ጥርዚ ሓኺሩ ይርከብ፣ ብፍላይ ድማ ኣብ ልቢ መንእሰያት ዓለም።